ህዝቢ ካብ መርዛም ፍርያት ኣስመራ ቢራ ክጥንቀቕ ከም ዝግባእ መዘኻኸሪ ቀሪቡ። ህዝቢ ኤርትራ ካብ መርዛም ፍርያት ኣልኮል ኣስመራ ቢራ ክጥንቅቕን ካብ ከቢድ ናይ ጥዕና ሓደጋ ነብሱ ከድሕንን ሰብ ኣስመራ ንለውጢ ኣብ ዝለኣኹልና መጽናዕታዊ ሓበሬታ ኣተሓሳሲቦም። ካብ እዋን መግዛእቲ ኣትሒዙ ኣብ ንጡፍ ስራሕ ዝርከብ ፋብሪካ ኣስመራ ቢራ ብዘቕርቦም ፍርያቱ ሓደ ካብቶም ኣለው ዝበሃሉ ዓበይቲ ትካላት ብምዃን ንነዊሕ ዝበለ እዋናት ስምን ዝናን ዘትረፈ ትካል ምንባሩ ኣብ ሓበሬታኦም ዝጠቐሱ ሰብ ኣስመራ ንለውጢ እቲ ምስ ምምጻእ ጉጅለ ህግደፍ ሙሉእ ብሙሉእ ክዳኸም ዝጸንሐ ትካል ኣብዚ ሕጂ ሰዓት ብቕዓቱ ዘይተረጋገጸ ፍርያት ናብ ህዝቢ የከፋፍል ብምህላው ግን ህዝቢ ካብ ድንገታዊ ሓደጋ ክጥንቀቕን ሓላፍነት ክስከምን ከም ዝግባኦም ዘዘኻኽሩ። ፋብሪካ ኣስመራ ቢራ ወይ እንዳ ሞለቲ ምስ ምምጻእ ጉጅለ ህግደፍ ቀስ ብቐስ ኣብ ምፍራስ ዝርከብ ትካል ምዃኑ ዝተቐሰት ሓበሬታ እቲ ከም ቢራ፣ ኣረቂ፣ ጅን፣ ኮኛክን ፈርኒጥን ዝኣመሰሉ ደረቕ መስተ ብምፍራይ ዓብ ጠለብ ከእንግድ ዝጸንሐ ትካል ኣብዚ ሕጂ ሰዓት ሙሉእ ብሙሉእ ካብ ግቡእ ኣሰራርሓ ወጻኢ ብቕዓቱ ዘይሓለወ ምህርቲ ናብ ዕዳጋ ይብትን ብምህላው ህዝቢ ንሓደጋ ክቃልዕ ይኽእል እዩ ዝብል ስግኣት ከም ዘሎ እዩ ወሲኹ ዘብርህ። ፋብሪካ ኣስመራ ቢራ ኣብ ትሕቲ ጉጅለ ህግደፍ ድሕሪ ምውዳቑ ምኩራት ምሁራት ኣባላቱ ገሊኦም ብስደት ገሊኦም ኣብ መሓዩር ናይቲ ጸቢብ ጉጅለ ተመቂሖም ኣብ ምብትታን ምጽንሖም ዝጠቐሰ ሓበሬታ ሰብ ኣስመራ ንለውጢ ህግደፍ ቀስ ብቐስ ነታ ትካል እውን ምስ ኣዳኸማ ዓይነት ማይን ስገምን ወሪዱ ትሕዝተኣዊ ዓቐኑ እውን ተዛቢዑ ምህላው ዝጠቐሱ ኮይኖም ብሰንኪ እዚ ዘይግባእ ኣሰራርሓ ፍርያት ናይቲ ትካል ክቱር ምንጪ ከቢድ ሕማም ርእሲ ቅርጸትን ተቕማጥን ይኸውን ምህላውን እቲ ኩነታት ኣተሓሳሳቢ ከም ዝኾኖም እዮም ወሲኾም ዝገልጹ። ፋብሪካ ኣስመራ ቢራ ቀደም ኣዝዩ ዘመናውን ግቡእ ምክትታልን ጽገናን ይግበረሉ ስለ ዝነበረ ዘፍርዮም ዝነበረ ከም በዓል ቢራ፣ ኣረቂ፣ ጅን፣ ኮኛክ፣ ፈርኒጥ ዘይቅየሩን ብቕዓቶም ዝሓለውን ምንባሮም ኩልና ንፈልጦ ሓቂ። ኣብ ትሕቲ ህግደፍ ካብ ዝኣተወሉ ዕለት ጀሚሩ ግን ግቡእ ጽገና ተሓሪምዎ ምኩራትን ምሁራን ስራሕተኛታቱ ገለ ተሓይሮም ገለ ተባሪሮም እቶም ንጥረ ነገራት ወይ ሮ ማቴሪያልስ ብፍላይ ከዓ ስገምን ማይን ዓይነቶም ወሪዱ መጠኖም ተዛቢዑ ጥራሙዝ ግቡእ ናይ ምሕጻብ መስርሕ ተሓሪምዎም መጠጂ ኣጋነ ናይ ዛሕሊ ወይ ሙቐት መዕቃብ ብቕዓቶም ወሪዱ ይርከብ። ሕፅር ኣቢለ ብዛዕባ መስርሕ ቢራ ክዛረብ ካብ በቕሊ ምቋል ጀሚሩ ነቲ ኣብ ጽሑፍ ሰፈረ ኣሰራርሓ መምርሒ ወይ ስታንዳርድ ኦፕሬቲንግ ፕሮሲጀር ተኸቲሉ ብግቡእ ምቁፅጻር ዝግበረሎምን ነፍሲ ወከፍ ንጥፈት እንዳተመዝገበ ኩሉ ናይ ጥንጭ መስርሕ ምስ ወድአ ተጸሚቑ ወይ ፊልተር ኮይኑ ብግቡእ ኣብ ዝተሓጽቡ ጥራሙዝ ተመሊኡ ተዓሺጉ ጎዳእቲ ደቀቕቲ ተህዋስያን ወይ ማይክሮ ኦርጋኒዝምስ ከይዓቢሉ ንምክልኻል ብሃፋ ይሓልፍ ወይ መስርሕ ፓስቸራይዜሽን ይካየደሉ እሞ ካብ ነፍሲ ወከፍ ጥጅእ ወይ ባች ብውሕዱ ገለ 10 ጥራሙዝ ንምክትታል ብቕዓት ወይ ኳሊቲ ኮንትሮል ተፈልዮም ገለ ሽዑ ንሽዑ ገለ ድሕሪ 2 ሰሙን ገለ ድሕሪ ወርሒ ገለ ድሕሪ 3 ወርሒ ወዘተ ይምርመሩ። ካብዞም ምርመራታት ሓደ እንድሕር ትሕዝቶ ዝተገብረሉ ውፅኢት ዘይሃበ እቶም ምስኡ ዝተጠጅኡ ጥራሙዝ ብሙሉኦም ከካብ ዘለዎ ክእከቡ ይግበር ወይ ድማ ይሰሓቡ። ኣብዚ ሰዓት እዚ ግን ነዚ ክኸውን ዝግብኦ መስርሕ ግዲ ኣይግበረሉ። ስለዚ ህዝቢ ኤርትራ ብፍላይ ከዓ መንእሰያት ፍርያት ኣስመራ ቢራ ምጥቃም ማለት ብሂወትካ ቁማር ምጽዋት ምዃኑ ፈሊጥኩም ካብ ነብስኹም ምምራዝ ክትቁጠቡ እመኽረኩም ይቐኒለ። ጉጅለ ህግደፍ ንትካላዊ ኣሰራርሓ ናይቲ ትካል ኣፍሪሱ ሙሉእ ብሙሉእ ባዕሉ ክዝውሮ ካብ ዝጅምር ብቕዓት ትሕዝቶ ጽፈት ሕፅበት ጠራሙዝን ዓቐን ሙቐት ናይ ብቑላ ኣጋንእን ካልእን ብግቡእ መስርሕ ይሓልፍ ከም ዘየለ ዝገለጸ እቲ ሓበሬታ ዝርአ ዘሎ ዘይግቡእ መስርሕ ምዕሻግን ቁፅፅር ዘይብሉ ናይ ምክፍፋል ኣገባብ እውን ጠንቂ ናይቲ ዝርአ ዘሎ ኣሰካፊ ኩነታት ምዃኑ እዮም ዘረድኡ። ፍርያት ትካል ኣስመራ ቢራ ዝኾነ ቢራን ኣረቅን ግቡእ መስርሕ ምቅማም ሓሊፉ ብግቡእ ኣብ ጠራሙዝ ተዓሽጉ ብሃፋ ይሓልፍ ምንባሩን ክሳብ ናይ 6 ኣዋርሕ ናይ መርመራ መስርሓት እውን የካይድ ከም ዝነበረን ወሲኹ ዝጠቐሰ ሓበሬታ ሰብ ኣስመራ ንለውጢ ሎሚ ህግደፍ ዝኽተሎ ዘሎ ዘይግቡእ ኣገባብ ግን ነቲ ኣልኮላዊ መስተ ኣሲዲክ ባህሪ ክህልዎ ዝገብር ብምዃኑ ጥንቃቐ ከም ዘድልዮም ዝምዕዱ። ኣነ በዚ ኣጋጣሚ እንታይ ክብል ደሊ መሲልካ ብዙሓት ኬሚስት ወይ ድማ ብዙሕ ብዓዲ ድመጽእ ኣብ ዝተፈላለየ እዋናት ሪፖርታት መረረታት ከም ድሕብሮ እዚ ዓይነት መስተ እዚ ከምቲ ንፈልጦ ዓይነት መስተ ኣይኮነን። ቢራ ተኾነ ቅርጸት ጠቕማ ትገብረልና ኣሎ።
أرك إنجنن كأني أبرأسنا بك أتسمعنا دي فلت حمام رأسي كأنزا رأسي فلي نجاراتي سمعنا الله انبردوهم قدوم الله إبربل بزح مرارتات نوح واني خمتزت أنيحو سلازي كبور حزبنا بفلاي من إسيات نقص ولدو حنتخن اللابوا إن دالي بزح شو إيدي فلت حنسابونا فير فاكتور دقرب عينت الكولو مسكات تجازيهم بجاهم أمرهم أي تقرنو عينتو فلوت كواليت ستاندرد دحلفة نأمرها نوشتها دقدو عينت مسته نخفسها كأن بيم تتسألان جناخه نأمرها دقرنون نزار أخا دمكن عينت مود ما مستدلو بزحي وترتاتين جنكتنا بعدنا تقلب دي بلو عقباب دستاني الكل عقباب نمتاي رأي ولدوتاتنا ديسو قنبو مخانو أبزود أمتات زي أتوكيرنا خنحلفون دل مال أختي بدي تخالكم متن أبجزاكم بسوان جيسون بموز دخاننا يديكم مستخ تحلفوه نلابو رحس بعد فاسيكا يقبر لنا نخلاتنا نملا حزب إرترا يغني لنا